ንሰሉስ 26 ታሕሳስ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ኢትዮጵያ ካብተን ዕዳአን ክኸፍላ ዘይክእላ ሰለስተ ሃገራት ሓንቲ ተባሂላ። በዓል ልደት ኣብ ከተማ ቤተልሔም ተሰሪዙ፣ ዩክሬን ድማ ዝበዓለሉ መዓልቲ ቀይራ። ብዘይሕጋዊ ምስጋር ሰባት ዝተጠርጠረት ነፋሪት ተዓጊታ። ብሪጣንያ ናብ ጉያና መርከብ ውግእ ንምልኣኽ ትዳሎ። ኢራን ኣንጻር መርገጺ ሩስያ ተቓውሞኣ ኣስሚዓ። ዝኸበርኩም ተኸታተልትና፣ ሳብስክራይብ፣ ላይክ፣ ሼር ምግባርኩም ኣይትረስዑ እንዳበልና ናብ ሙሉእ ዝርዝራቱ። ኢትዮጵያ ካብተን ዕዳአን ክኸፍላ ዘይክእላ ሰለስተ ሃገራት ሓንቲ ተባሂላ። ኢትዮጵያ ኣብ ዕዳጋ ዓለም ኣብ ዝሸጠቶ ናይ 1 ቢልዮን ዶላር ቦንድ ወለድ ክሳብ እቲ ናይ መወዳእታ ገደብ ግዜ ክትከፍል ዘይምኽኣላ ጸብጻባት ሓቢሮም። ማዕከን ዜና ሮይተርስ ከም ዘመልከቶ፣ ኢትዮጵያ ትማሊ ሰኑይ 25 ታሕሳስ እቲ ክትኸፍሎ ዝግባእ 33 ሚልዮን ዶላር ስለ ዘይከፈለት ዕዳኣ ክትከፍል ዘይከኣለት ሳልሰይቲ ኣፍሪቃዊት ሃገር ኮይና ተመዝጊባ። ቅድሚ 10 ዓመት ኣብ ታሕሳስ 2007 ዝተወስደ ናይ 1 ቢልዮን ዶላር መሸጣ ቦንድ ወለድ ዝኽፈለሉ ግዜ ቅድሚ ክልተ ሰሙን ማለት 1 ታሕሳስ 2016 ብግእዝ እዩ ኣብቂዑ። እንተኾነ ድሕሪ እቲ ናይ ክፍሊት ገደብ ግዜ ምዝዛሙ 14 መዓልታት ዝነበረ ናይ ምሕረት ግዜ ግሬስ ፔሪየድ እውን ትማሊ ሓሊፉ። መንግስቲ ነቲ ኣዘራራቢ ኮይኑ ዘሎ ልዑል ወለድ ከም ዘይከፈለ ኣረጋጊጹ ኣሎ። ብሉምበርግ ሎሚ ንግሆ ኣብ ዘውጽኦ ጸብጻብ፣ እቲ ክፍሊት ከም ዘይተፈጸመን ግዜኡ ከም ዝሓለፎን ኣብ ሚኒስትሪ ፋይናንስ ላዕለዋይ ኣማኻሪ ምምሕያሽ ሂንጃት ሻሚል ከም ዘረጋገጹ ሓቢሩ። ነዚ ስዒቡ ኢትዮጵያ ምስተን ዕዳአን ክኸፍላ ዘይከኣላ ክልተ ሃገራት ኣፍሪቃ ከም ዝተጸንበረት ሮይተርስ ጸብጺቡ። እተን ክልተ ዕዳአን ክኸፍላ ኣይከኣላን ዝተባህላ ሃገራት ኣፍሪቃ ጋናን ዛምቢያን እየን። ሰበ ስልጣን መንግስቲ ኢትዮጵያ ዕዳ ክትከፍል ዘይከኣለት ንኹሎም ኣለቃሕቲ ብማዕረ ዓይኒ ስለ እትርኢ እዩ ይብሉ። ሚኒስትር ትልምን ልምዓትን ዶክተር ፍጹም ኣሰፋ ቅድሚ ሰለስተ መዓልቲ ምስ ማዕከን ዜና መንግስቲ ዝኾነ ቴሌቪዥን ፋና ኣብ ዝገበሮ ቃለ መሕትት፣ ኢትዮጵያ ወለድ ዩሮ ቦንድ ዘይከፈለት ሕጽረት ወጻኢ ሸርፊ ስለ ዘለዋ ኣይኮነን ኢላ። ንሕና ካብ ወጻኢ ሃገር እነእትዎ ኣቑሑት ኣብ ዓመት ሓያሎ ቢልዮናት ዶላራት ንኸፍል ሃገር ስለ ዝኾንና፣ 30 ሚልዮን ዶላር ዘይምኽፋልና ኣብ ሽግር ከም ዘለና ኮይኑ ክዝረብ የብሉን። ኢትዮጵያ ዋላ እውን ኣብ እዋን ቅልውላው ኮይና ዕዳኣ ብምኽፋል እትፍለጥ ሃገር እያ ክትብል ተዛሪባ። በዓል ልደት ኣብ ከተማ ቤተልሔም ተሰሪዙ፣ ዩክሬን ድማ ዝበዓለሉ መዓልቲ ቀይራ። ኣብ መላእ ዓለም ብፍላይ ድማ ኣብ ምዕራባዊ ዓለም ዝርከቡ ኣመንቲ እምነት ክርስትና ትማሊ 25 ታሕሳስ በዓል ልደት ክርስቶስ ከብዕሉ እንከለዉ፣ ኣብያተ ክርስቲያናት ከተማ ቤተልሔም ግና ናይ ሎሚ ዓመት ጽምብል ብምስራዝ ኣሕሊፈንኦም። ኢየሱስ ክርስቶስ ዝተወለደላ ከተማ ቤተልሔም ፍልስጤም ናይ ሎሚ ዓመት በዓል ልደት ብዘይ ጽሕዲ ልደት መብራህትን ምትእኻብን ብቅዳሴ ጥራይ ከተሕልፎ እያ ወሲና። ኣብቲ ኢየሱስ ክርስቶስ ዝተወልደሉ ዝእመን ቦታ ተሃኒጻ እትርከብ ቤተ ክርስቲያን ልደት ክርስቶስ፣ ቸርች ኦፍ ዘ ናቲቪቲ፣ ኣብ ታሪኽ ንመጀመርታ ግዜ ብዘይ ዝኾነ ጽምብል ብቅዳሴ ጥራይ የሕሊፋቶ። ከተማ ቤተልሔም ነዚ ዝወሰነት 80 ኪሎ ሜትር ካብታ ከተማ ርሒቑ ኣብ ዝርከብ ወሽመጥ ቃዛ ኣብ ዝካየድ ዘሎ ኲናት ልዕሊ 20,000 ፍልስጤማውያን ሰባት፣ 8,000 ካብኦም ህጻናት ተቐቲሎም ብምህላዎም እዩ። ቤተ ክርስቲያናት ቤተልሔም ኣብ ዘውጽኦ መግለጺ፣ 8,000 ፍልስጤማውያን ህጻናት ብደብዳብ እስራኤል ተቐቲሎምሉ ኣብ ዘለውሉ እዋን በዓል ልደት ህጻን ክርስቶስ ብውዕዉዕ መንፈስ ምብዓል ዘይሞራላዊ ከም ዝኾነ ገሊጸን። ምስ በዓል ልደት ብዝተተሓሓዘ ሃገር ዩክሬን ኣቐዲማ በዓል ልደት ኣብ 7 ጥሪ ተብዕሎ ዝነበረት ካብ ሎሚ ዓመት ጀሚራ ኣብ 25 ታሕሳስ ከተብዕሎ ምዃና ኣፍሊጣ። ዝበዝሑ ኣመንቲ ኦርቶዶክሳዊት ቤተ ክርስቲያን ዝኣምኑ ዜጋታት ዘለዋ ዩክሬን ምስ ካልኦት ኦርቶዶክሳውያን ቤተ ክርስቲያናት ኣብ 7 ጥሪ እያ ልደታ ተብዕል ነይራ። ዩክሬን ብሩስያ ወራር ገጢሙ ኣብ ዘሎ እዋን፣ እታ ሃገር ምስ ሩስያ ዝተተሓሓዘ ኩሉ ነገራት ክትበትኮ ጸኒሓ እያ። ኦርቶዶክሳውያን ቤተ ክርስቲያናት ክልቲኤን ሃገራት እውን ተሰሓሒበን ጸኒሐን እየን። በዚ ምኽንያት ዩክሬን ካብ ሩስያ መታን ኣጸቢቓ መታን ክትርሕቕ በዓል ልደት ከይተረፈ መዓልቱ ቀይራትሉ ትርከብ። ብዘይሕጋዊ ምስጋር ሰባት ዝተጠርጠረት ነፋሪት ተዓጊታ። ብሰንኪ ስግኣት ዘይሕጋዊ ምስጋር ሰባት ኣብ መዕርፎ ነፈርቲ ፈረንሳ ንመዓልታት ተኣሲሮም ዝነበሩ ኣማኢት ዜጋታት ህንዲ ዝጸዓነት ነፋሪት ናብ ህንዲ ኣትያ። ካብ ሕቡራት ኢማራት ዓረብ ናብ ኒካራጋ ብቻርተር ትበርር ነይራ ዝተባህለት ኤርባስ A340 ዝዓይነታ ነፋሪት መጓዓዝያ ነዳዲ ትምልእ ኣብ ዝነበረትሉ እዋን ጥርጣረታት ከም ዝተፈጠረ ተገሊጹ። 276 ተሳፈርቲ ሒዛ ናብ ህንዲ ክትብገስ ከላ፣ ክልተ ትሕቲ ዕድመ ዝርከቦም 25 ሰባት ግን ዕቑባ ብምሕታቶም ኣብ ፈረንሳ ተሪፎም ኣለዉ። ክልተ ጥርጡራት ኣሰጋገርቲ እውን ንተወሳኺ ምርመራ ኣብ ፈረንሳ ክጸንሑ ዝተገበረ ኮይኑ፣ ጸኒሑ ግን ክልቲኦም ቤት ፍርዲ ነጻ ኣፋኒዎም። እታ መንገዲ ኣየር ሌጀንድ እትውነን ነፋሪት ከኣ ብኣቋጽራ ትማሊ ሰሉስ ኣብ ሙምባይ ህንዲ ዓሊባ። ሰበ ስልጣን ፈረንሳይ ገለ ካብቶም ተጓዓዝቲ ግዳያት ዘይሕጋዊ ምስጋር ሰባት ክኾኑ ከም ዝኽእሉ ሓበሬታ ድሕሪ ምርካቦም፣ እታ ነፋሪት ካብቲ ካብ ፓሪስ ኣስታት 130 ኪሎ ሜትር ርሒቑ ዝርከብ መዕርፎ ነፈርቲ ሻሎንስ ቫትሪ ብሓሙስ ከይትወጽእ ተኸልኪላ ከም ዝነበረት ኣኽበርቲ ሕጊ ፓሪስ ይገልጹ። መብዛሕትኦም ኣብታ ነፋሪት ዝነበሩ ኣብ ኢማራት ዓረብ ክሰርሑ ዝጸንሑ ህንዳውያን ምዃኖም ይግመት። 60 ካብቶም ተጓዓዝቲ ድማ ካብ ምዕራባዊት ግዝኣት ህንዲ ጉጃራት ምዃኖም ይግለጽ። ሰበ ስልጣን ፈረንሳ እቶም ተጓዓዝቲ ናብ ኣሜሪካ ወይ ካናዳ ክኣትዉ ንምፍታን ናብ ኒክራጋ ይኸዱ ነይሮም ክኾኑ ከም ዝኽእሉ ጥርጣረ ከም ዝነበሮም ይገልጹ። ሰብ መዚ እታ ነፋሪት ናብ ህንዲ ክትብገስ ቅድሚ ምፍቃዶም ዝኾነ ገበን ተፈጺሙ ድዩ ኣይተፈጸመን ዝብል ብዘየማትእ መንገዲ ኣብ መደምደምታ ብዛዕባ ምብጽሖም ኣይተነጸረን። እታ ነፋሪት ኣብ ክንዲ ናብ ኒካራጋ ዝነበራ ጉዕዞ ክትቅጽል ስለምንታይ ናብ ህንዲ ሙምባይ ከም ዝኸደት እውን ንጹር ኣይኮነን። መንገዲ ኣየር ሌጀንድ ኣብ ሮማንያ ዝርከብ ናይ ቻርተር በረራታት ኣገልግሎት ዝህብ መንገዲ ኣየር ከም ዝኾነ ትካል ፍላይት ራዳር ሓቢሩ ኣሎ። ብሪጣንያ ናብ ጉያና መርከብ ውግእ ንምልኣኽ ትዳሎ። ብሪጣንያ ናብታ ብጉዳይ ዶብ ምስ ቬኔዙዋላ ናብ ወጥሪ ኣትያ ዘላ ጉያና ዓባይ መርከብ ውግእ ንምልኣኽ ትዳሎ ከም ዘላ ተገሊጹ። ብሪጣንያ ነዚ ወታደራዊ ስጉምቲ እዚ ንምውሳድ ትሸባሸብ ዘላ ቬንዙዋላ ነቲ ብዕቑር ነዳዲ ዘይትን ክቡር ማዕድናትን ኣዝዩ ሃብታም ምዃኑ ዝንገረሉ ኣከራኻሪ ግዝኣት ብሓይሊ ንምምላስ ስጉምቲ ክትወስድ ከም እትኽእል ደጊማ ድሕሪ ምጥንቃቓ እዩ። በዚ ድማ እቲ ስጉምቲ ጉያና ካብ ብሪጣንያ ወታደራውን ዲፕሎማስያውን ደገፍ ፈጺሙ ከም ዘይፍለያ ንምርኣይ ዝዓለመ ምዃኑ ቢቢሲ ንወታደራውያን ሰበ ስልጣን ብሪጣንያ ብምጥቃስ ሓቢሩ። ሚኒስትሪ ምክልኻል ብሪጣንያ ትማሊ ኣብ ዝዘርግሖ ሓበሬታ፣ እታ HMS ትረንት ዝተሰመየት መርከብ ውግእ ድሕሪ በዓል ልደት ፈረንጂ ናብታ ደቡብ ኣሜሪካዊት ሃገር ብምምራሕ ኣብ ሓባራዊ ወታደራዊ ልምምድ ክትሳተፍ ምዃና ኣፍሊጡ። ኣቐዲማ ኣብ ትሕቲ መግዛእቲ ብሪጣንያ ዝነበረትን ኣባል ውድብ ሓባራዊ ሃብቲ ዝኾነት ጉያና፣ ኣብ ደቡብ ኣሜሪካ እታ እንኮ ቋንቋ እንግሊዝ ዝዛረብ ህዝቢ ዘለዋ ሃገር እያ። ቬንዙዋላ ኣካል ልኡላዊት ግዝኣት ምዃኑ እትገልጽ ኣከራኻሪ ግዝኣት፣ ኣብ ትሕቲ ጉያና ዝርከብ ኢሲኩቦ ዝተባህለ 158,000 ትርብዒት ኪሎ ሜትር ዝስፍሓቱ ቦታ ኮይኑ፣ ዳርጋ ክልተ ሲሶ ካብ ጠቕላላ ስፍሓት ጉያና ከም ዝሽፍን እዩ ዝንገረሉ። እቲ ገማግም ባሕሪ ብዕቑር ነዳዲ ሃብታም ክኸውን እንከሎ፣ እቲ ንቑጽ መሬት ድማ ከም ወርቂ፣ ዳይመንድን ቦክሳይትን ዝተባህሉ ክቡራት ማዕድን ብብዝሒ ከም ዝርከብዎ ጸብጻባት የመልክቱ። ብፕሬዝደንት ኒኮላስ ማዱሮ ዝምራሕ መንግስቲ ቬንዙዋላ ዝሓለፈ 3 ታሕሳስ ኣብ ዘካየዶ ህዝባዊ ረፈረንደም፣ ዝበዝሕ ካብ ህዝቢ ቬንዙዋላ እቲ ኣከራኻሪ ግዝኣት ኣካል ልኡላዊት ግዝኣት ቬንዙዋላ ክኸውን ከም ዘድመጸ ኣይርሳዕን። ኢራን ኣንጻር መርገጺ ሩስያ ተቓውሞኣ ኣስሚዓ። ኢራን በቲ ኣብ ሞሮኮ ኣብ ዝተኻየደ ሻድሻይ ናይ ምትሕግጋዝ መድረኽ ሩስያ ሃገራት ዓረብ ዘውጽኦ መግለጺ ከም ዝጓሃየት ብምሕባር፣ ንቀዋሚ ልኡኽ ሩስያ ኣብ ጤህራን ጸዊዓ ተቓውሞኣ ከም ዝገለጸትሉ ኣፍሊጣ። ብተወሳኺ ሚኒስትሪ ጉዳያት ወጻኢ ኢራን ሑሴን ኢምሩዶላሂን ዝሓለፈ ቀዳም ምስ ሩስያዊ መዘንኡ ሰርጌይ ላቭሮቭ ኣብ ዝገበሮ ናይ ቴሌፎን ርክብ፣ ምኽባር ልኡላውነትን ግዝኣታዊ ሓድነትን ሃገራት ሓደ ካብቶም መሰረታውያን መትከላት ዝምድና ኣብ መንጎ ሃገራት እዩ ክብል ከም ዘነጸረሉ ወግዓዊ ኣገልግሎት ዜና እታ ሃገር IRNA ኣመልኪቱ። ኢራን ኣብዚ ዓመት እዚ ሕጂ ንኻልኣይ ግዜኣ እያ ንልኡኽ ሞስኮ ኣብ ጤህራን ጸዊዓ ተቓውሞኣ ትገልጸሉ ዘላ። ብመሰረት ማዕከን ዜና ኢራን፣ ኣብ ሻድሻይ ናይ ምትሕግጋዝ መድረኽ ሩስያ ሃገራት ዓረብ ዘውጽኦ ናይ ሓባር መግለጺ፣ ኣብ መንጎ ኢራንን ሕቡራት ኢማራት ዓረብን ዘሎ ዶባዊ ምስሓብ ብሰላማዊ መንገዲ ክፍታሕ ዝጽውዕ እዩ ነይሩ። ይኹን እምበር፣ ሕቡራት መንግስታት ዓረብ ነቲ ጻውዒት ብሓጎስ ክትቕበሎ እንከላ፣ ኢራን ብኣንጻሩ እተን ዝሰሓባ ሰለስተ ደሴታት ኣካል ልኡላዊት ግዝኣት ምዃነን ብምግላጽ፣ ነቲ ጻውዒት ብትሪ እያ ነጺጋቶ። ብመሰረት ሰነዳት ታሪኽ፣ ኢራን ነተን ኣብ ከባቢ ስትራቴጂካዊ መጻብቦ ሄርሙዝ ዝርከባ ሰለስተ ደሴታት፣ ሓይልታት ብሪጣንያ ኣብ 1971 ገዲፎመን ምስ ወጹ እያ ብኡ ንብኡ ተቋጺራተን። ካብ ምቁጽጻር ሓሊፋ እውን ሰለስተን ደሴታት ኣብ ትሕቲ ዝኾነ ይኹን ኩነታት ፈጺመን ዘይንጸላ ኣካል ልኡላዊ ግዝኣታ ምዃነን ብወግዒ ኣዊጃ እያ። ኢራን እተን ደሴታት ክሳብ ኣብ 20 ክፍለ ዘመን ብሓይልታት ብሪጣንያ ዝጉበጣ ኣካል ግዝኣት ፋርስ ከም ዝነበራ እትገልጽ እንከላ፣ ሕቡራት መንግስታት ዓረብ ብወገና እተን ደሴታት ክሳብ ብሓይሊ ኣብ ትሕቲ ኢራን ዝኣትዋ ንብዙሕ ዘመናት ኣብ ትሕቲ ቁጽጽረን ምሕደረን ከም ዝነበራ እያ ትምጉት። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።